ሰላም፣ ሳምሶን ይበሃል። ኣብ ኢንፎን ድማ ይቕመጥ። ሓንቲ ሓበሬታ ኣላ፣ ካብ ሌክሳንስ ኮሚዩን ዝወፀት፣ ብዝተኻእለ መጠን ተርጒመ ንኸቕርባ ድማ ሓቲቶምኒ ኣለዉ። ኣነ ድማ ከምቲ ዝበሉኒ መሰረት ተርጒመ ናባኹም ኣብላ ኣለኹ። ናብቲ ሓበሬታ ከብለኩም፣ ሓደ ሕብረተሰብ ንናይ ኮሮና ቫይረስ ወራር ብናይ ሓባር ኣገባብ ወይ ድማ ስልቲ ክቃለሶ ይግባእ። ኣብ ሽወደን እዚ ስራሕ ብክኢላታት ሰብ ሞያ ምክልኻል ለበዳ እዩ ዝስራሕ ዘሎ። ክኢላታት ኣብ ማእከል ህዝባዊ ጥዕና ይሰርሑ ኣለዉ። መንግስትን ሰብ መዝን ሽወደን ከምኡውን ትካላትን ማሕበራትን ከምኡውን ህዝቢ ሽወደን ኣብ ሰበ ስልጣናቶም ዓቢ እምነት ኣለዎም። ኣዝዮም ብዙሓት ሽወደናውያን ክኢላታት ሰብ ሞያ ሰሚዖም ሓደ ዓይነት ወይ ተመሳሳሊ ኣገባብ ተኸቲሎም ነዚ ለበዳ ይቃለሱ ኣለዉ። ከምኡውን መዘኻኸሪ ኣለዋ፣ ኩሉ ግዜ ክንገብረን ዝግባኣና ማለት እዩ። እንተ ሓሚምካ ኣብ ገዛኻ ኩን፣ ዋላ እውን ውሑድ ምልክታት ሕማም እንተለካ ካብ ገዛኻ ኣይትውፃእ፣ ኣብ ገዛኻ ኩን። ካልኣይቲ፣ ክትስዕልን ክትህንጥስን እንከለኻ ወይ ድማ ህንጥሸው ክትብል እንከለኻ ብቅልጽምካ ከምዚ ጌርካ ሸፊንካ ሃንጥስ ወይ ድማ ሰዓል። ዓይንኻ ምሕሳይ ኮነ ኣፍንጫኻን ኣፍካን ምሓዝ ኣወግድ። ካብ ካልኦት ሰባት ርሕቀትካ ሓሉ። ሓበራዊ ምትእኽኻብ ኣወግድ። ኣኼባ ድማ ልዕሊ 50 ሰባት ምእካብ ክልኩል እዩ። ልዕሊ 70 ዝዕድሜኹም ምስ ካልኦት ሰባት ዘለኩም ርክብ ድሩት ይኹን። ከምኡውን ኣብ ድኳናት ከይድኩም ምዕዳግን ኣብ ሰባት ዝእከብሉ ቦታ ዘወር ምባልን ኣወግዱ። እቲ ሓበሬታ እዚ ካብ ምምሕዳር ሌክሳንድ ማለት እዩ። ወፅልቲ ሓበሬታ፣ ምምሕዳር ሌክሳንድ ምኽርታት ናይ ማእከል ወይ ድማ እትዮም ናይ ማእከል ናይ ጥዕና ማለት እዩ፣ ህዝባዊ ጥዕና፣ ምኽርታት ናቶም ክኽተል ኣሎ። እዚ ምምሕዳር ድማ ነዚ ዘሎ ቅልውላው ብዝበለፀ ንምቁፅፃር ኣባላቱ ወዲቡ ኣሎ። እዚ ስራሕ ናይ ቅልውላው ኣብ ዝሓለፈ ወርሒ መጋቢት፣ ካብ መፋርቕ ወርሒ መጋቢት ማለት ወርሒ 3 ጀሚሩ ብፍሉያት ኣባላት ይምራሕ ኣሎ። ምምሕዳር ኣብ ቤት ትምህርትታት እውን ምቅያራት ገይሩ ኣሎ። ኣብ መዋእለ ህፃናት፣ ኣብ መባእታ ቤት ትምህርትን መፅንሒ ቆልዑትን ማለት እዩ። መንግስትን መዋእለ ህፃናትን ቤት ትምህርትታትን ክዓፁ ኣብ ዝወሰነሉ ምምሕዳር እውን ምድላዋት ገይሩ ኣሎ፣ ተዳልዩ ኣሎ ነቲ ጉዳይ። እዚ ምስ ዘጋጥም ከዓ ሓፈሻዊ ሓበሬታ ክወፅእ እዩ። ምምሕዳር ንተምሃሮ ካልኣይ ደረጃ ጂምናስቲክ ማለት እዩ፣ ከምኡውን ተምሃሮ ቋንቋ ሽወደን SFI፣ ተምሃሮ ናይ ሞያ ከዓኒ፣ ናይ ሞያ ዝኾነ ኡትቢልዲንግ፣ ቩክሰን ኡትቢልዲንግ ዝወስዱ ብኢንተርነት ትምህርቲ ኣዳልዩሎም ኣሎ። ናይ ርሕቀት ትምህርቲ ኣተኣታትዩ ኣሎ። እዚ ማለት ተምሃሮ ትምህርቶም ይቕፅሉ ብኢንተርነት ማለት እዩ። ተምሃሮ ካልኣይ ደረጃን እዚኦም ተምሃሮ ካልኣይ ደረጃ ጂምናስቲክ ማለት እዩ፣ ወይ ድማ SFI ዝመሃሩ ቋንቋ ሽወደን ዝኾነ ክትሓትዎ ትደልዩ እንተሎ ደዊልኩም ርኸብዎም፣ ደዊልኩም ርኸቡና ይብል ኣብቲ ሓበሬታ። ምምሕዳር ንመዋእለ ህፃናት ዓፂዎ ኣሎ፣ ንመዘናግዒ ጂፖ ዝበሃል ድማ ዓፂዎ ኣሎ። ናብ ኩሉ ዓበይቲ ዝቕመጥሉ ወይ ድማ ኤልድረ ቦንደ ቦታታት ሰብ ንኸይኣቱ ድማ ቶታሊ ከልኪልዎም ኣሎ። ከምኡ እውን ምምሕዳር ንናይዚ ከባቢ ንግዳውያን ትካላት ንምሕጋዝ ብርክት ዝበሉ ውሳኔታት ኣሕሊፉ ኣሎ። ገለ ካብኡ ድማ ካብ ምምሕዳር ሌክሳንድ፣ ካብ ምምሕዳር ወይ ድማ ከምኡ እውን ካብ ናይ ገዛውቲ ኣባይቲ ክራይ ማለት እዩ፣ ሌክሳንድ ቦስቴደር ንዝመፆም ናይ ክፍሊትን ፋክቱራታትን ንግዚኡ ናይ ምፅናሕ ምልክታ ከመልክቱ ከም ዝኽእሉ ገይሩ ኣሎ። ምምሕዳር ብክት ዝበሉ ዝተፈላለዩ ንጥፈታት ውጥናትን ሰሪዑ ኣሎ። ኣብዚ ናይ ቅልውላው ቦለንትኻ ክትሕግዝ ወይ ድማ ከምኡ እውን ተወሳኺ ክትሰርሕ እንተደሊኻ፣ ዩ ወልካም። ደሓን ምጻእ፣ ናብ ምምሕዳር ደው ኢልካ ርኸቦም። ብዛዕባ ኮሮና ቅልውላው ናይዚ ምምሕዳር ተወሳኺ ሓበሬታ ድማ ክትኣንብቡ እንድሕር ደሊኹም፣ ኣብ ታሕቲ መላግቦ ክንገድፍ ኢና፣ ሊንክ ማለት እዩ። እዚ ሓበሬታ ኣብዚ ውድእ። ጥንቃቐ ግበሩ። ብዝተኻእለኩም መጠን ድማ ንትፈልጥዎም ወይ ድማ ካብ ሓበራዊ ወይ ድማ ንምትእኽኻብ፣ ሶሻል ምትእኽኻብ ነወግድ ይብል እቲ ሓበሬታ። ኣስዕብ ኣቢሉ ድማ ሳምሶም ወግዓዊ ተርጓማይ ኣይኮነን። እዚ ግን ብምምሕዳር ከም መመዪ ይበሃል እቲ ዝተርጎምክዎ ዝተኻእለ መጠን ማለት እዩ። ወግዓዊ ተርጓማይ ከም ዘይኮንኩ ድማ ኣብ ግምት ኣእቲኹም። ቻው፣ ኣነ።